መርሓባ፣ መርሓባ፣ መርሓባ። ከመይ ከ? ከመይ ኢልኩም ደቂ ዓበይቲ? ቤላ፣ ቤላ። ወርቂ፣ ወርቂ። እንታይ ዋጋ ኣለዎ? ኢዳ ዕቑ ማሚተ። መርሓባ ኩሉ። ሰላም ኣብርሂሞ፣ ህዝባዊ ግንባር፣ ዕቑቢት ወደይ፣ መርሓባ፣ መርሓባ። መርሓባ። ሰላምቲ። ከመይ ከ? ኩሉ ኣማን፣ ኩሉ ኣማን፣ ኩሉ ኣማን። ቤላ፣ ቤላ። መሊስካ ዲኻ? ኣለኹ እምበር። እንቋዕ ሃለኻ ወ። ኣብርሂሞ ከመይ? ኣይገጋኝ ዕቑባይ። ኣነ ደሓን እየ ዝገ- ኢደይ ክህብ እየ ሰዓት እኳ ኢለኩም ኣይሰማዕኹምን። እንተ ኢደይ ክህብ እየ እኳ ኢለኩም። ግን ይሽሓዊ ኣነ ሻቐል ኩሉ ሻዕ። ምስ ወርቂ ስለ ዝኾነ ከይትፍኡ ገለ ከይገብርዎ ብጣዕሚ እየ ሻቐል። ቀሳኣስቲ ኮይኑ ኦግቢ ብጣዕሚ እየ ብኡ በቃ። ቀሰን ንኤርትራዊ መን ከጥፍኦ? እወ፣ ግን ጠብሎ እዩ ዝብል በቃ። ኣነ ኣይፈለጥኩን መዓስ እዩ ወፂኡ ካብ ገዝኡ፣ ናበይ ከይዱ፣ ብነፋሪት ድዩ፣ ብሄሊኮፕተር ድዩ? ኣብ ኣተወ በቃ ምስ ፊሊ መፂኡ ብሓንሳብ ኣብ በረኻ ወፂኦም። ኣብርሂሞ ተጸቢናካ ነርና፣ ክትመጽእ ተጸቢናካ ነርና። እወ፣ ሰማዕኻያ እንተ እታ ደርፊ፣ ሰናይ ደርፋ ሰማዕኻያ እንተ እታ ደርፊ? ብዙሓት እዮም መፅኦም። ኣብርሃም ሓወይ እቶም እምኒ ድርብዩ ነበሩ ገለ ምስ ብዙሓት እዮም መፅኦም ዝበል። እንታይ ኮይነን? ይቕሬታ፣ ሕጂ ዳ ምስ ህዝብና ሕሸና ቀደም መሲልና እምበር ገለ ኢሎም ገሊኦም። ያ፣ እወ፣ ሰሚዐ፣ ሰሚዐ፣ ሰሚዐያ፣ ሰሚዐያ። ሓንቲ ኣብኡ፣ ሓንቲ ቆልዓ ረኺበያ፣ እንታይ ዳ መፂኺ ዳ፣ ገለ እንተ ሓሲብኪ ዳ ገለ ኢላስ፣ ዋ፣ ይቕሬታ፣ ዕቑቢት ሓወይ፣ ምስ ህዝቢ ሕሸኒ ቀደም ከማን ተጋጊኽዎ ኣኽለን ኢላትኒ ኣብርሃም ሓወይ። ብጣዕሚ። ይኣምን፣ ይኣምን። እወ፣ ከምኡ። እንታይ ዳ ኣብ ስራሕ ዲኻ ውዒልካ ዋላ ገዛ ትኸድላ? ኣነ ሕጂ ምለስ ኣለኹ ዕቑቢት ሓወይ። ያ፣ ብዝኾነ፣ ጽቡቕ ሙዚቃ ከዓ ወሊዕካልና ጸኒሕካ፣ ብጣዕሚ ገላጺት። ያ፣ ከምኡ ኢብራሂም ሓወይ፣ ንሕና ኤርትራውያን ዝኾነ ጸገም ክህልወና ክእል እዩ፣ ዝኾነ ሽግራት ክህልወና ክእል እዩ። ሃገርናን ታሪኽናን ግን ማንም ክጻወተሉ ኣይነፍቅድን ኢና። ብሻላማላ ድመጸ ኣይኮነን። ሶ፣ ቅድሚ ኩሉ፣ ብዛዕባ ሃገርናን ታሪኽናን ቅድሚ ኩሉ ነዚ ክንዕቅብ ክንክእል ኣለና። ታሪኸይ ኣጥፊኡ ታሪኽ ክህበኒ ዝኽእል ዋላ ሓደ ነገር የለን። ስለዚ ትገብርዎ ዘለኹም ኣብዚ ንቕሓት ኣስተምህሮ ግዜኹም ቀቲልኩም ክትዛረቡ፣ ከተረድኡ ትገብርዎ ዘለኹም ኩላትኩም መንእሰያት ኣሕዋተይ ብጣዕሚ ኢና ንኾርዕ ብኣኹም። ኣጆኹም፣ ኣብ ጎንኹም ኣለና። ንሕና ኤርትራውያን ንማንም ኤርትራዊ ኣይንጸልእን ኢና፣ ዋላ ንኻልእ ህዝቢ ዓለም ከማን ንሕና ኣይንጸልእን ኢና። ግድን እዩ፣ ኣነ ይጸልኣካ እየ ክቐትለካ እየ እንዳበለካ ግን ክፈትወካ እየ ክትብሎ ኣይትኽእልን ኢኻ። እንተኽኢልካ ኢድካን እግርኻን ሒዝካ ካብኡ ኢኻ ክትርሕቕ ዘለካ እሞ፣ ስለዚ፣ እቲ ንሕና ንሕና ምዃንና ንፈልጥ ንሕና ጥራሕ ኢና ይብሉ ጀጋኑና እሞ፣ ኣጆኹም፣ ኤርትራውነት ከዓ ክህሉ ከዓኒ ዋጋ ከፊሎም እዮም ኣምፂኦሞ፣ ዋጋ ተኸፊልዎ። እዚ ትማል ፈስቲቫል እውን፣ ኤርትራውያን ዋጋ ከፊሎም ክንዛነ ከይበሉ፣ ክንዘናጋዕ ከይበሉ ደው ኢሎም ህፃውንቲ ኣሕዋቶም፣ መንእሰያት ኣሕዋቶም፣ በቃ ከምዚ ቅሳነት ክስምዖም፣ ኣብ ጎኖም ደው ኢሎም ክውዕሉ ከለዉ ብጣዕሚ፣ ርኢኻዮም መርገፂ፣ ቦታ ዝበሃል ኣይነበሮን። እሞ፣ ምድፍፋእ የለ ገለ በቃ እዚ እቲ ኤርትራዊ ፍቕሪ እዩ። በቃ ብጣዕሚ ንምንታይ እዩ፣ እዚ ኩሉ ኣብ ልዕሌና ዝግበር ዘሎ ክርድኣና ኣይክእልን እዩ። ንሕና ክንነቕሓሉ ኣለና። ኣብርሂም ሓወይ፣ ናይ ድኾነ ኤርትራዊ ጉድኣት፣ ድኾነ ኤርትራዊ ክፍለየና፣ በይኑ ክንጸለና ኣይንደልን ኢና። ንኩሉ፣ ብኤርትራውነቱ ዝኾርዕ፣ ብታሪኹ ዝሕበን ክንሓቕፎ፣ ክንኣልዮ እዩ ዘለና። ስለዚ በዓል ህዝባዊ ግንባር ሓውና፣ በዓል ዕቕቢት ሓውና፣ እዚ ኩሉ ኮለል ዘብሎም ዘሎ ፍቕሪ ሃገርን፣ ክብሪ ናይ ታሪኾምን ናይ ህዝቦምን እዩ። ኩላትኩም ከምቲ ናቶም ሰዓብዎም። ንዓኻ ከኣ ኢኻ ትሕጎስ ትዓግብ። ርኢኻዮ ኣብርሂሞ፣ ሕጂ ብማዕዶ ክትሪኦ ከለኻ ከመይ ተሓቢንካ፣ ከመይ ተሓጒስካ? ተጣዒሰ። እወ። ተጣዒሰ። ደሓን ንዓመታ ኣሎ። ንዓመታ፣ ያ፣ ኣብ ጀርመን ክሓተኩም ኣብዛ ክቡራት ኣሕዋተይ፣ ኣብ ጀርመን እኮ ኣነ ዘለኹ። ሕጂ ኣብ ጀርመን እታ ናይ ጊሰን ትመጽእ እያ ብሕጂ ወይ ተጋግየ። እሳ እኮ ሕጂ እያ ትመጽእ። ኣብኡ ከዓ ክንመጽእ ኢና። ኣብ ዘሎ እቲ ሃገራዊ በዓላትና ኣብ ዘሎ ከይድና ከነድምቆ፣ ግድን እዩ። ንዓና ክጽበዩ እቲ ሽማግለ በዓላት ንህዝቢ ኢሉ እዩ እዚ ኩሉ ዘዳልዎ። ንሕና ከዓኒ ክንሕግዞም ኢድና ክንሕውስ ክንክእል ኣለና። ኣማዕዲና ክንዕሪ ንኽእል ኢና። ኣማዕዲና ከዓኒ ካልኦት ሰባት ጽቡቕ ክገብሩልና ኣይንጽበን ኢና። ስለዚ ብጣዕሚ እየ ዝፈትወኩም፣ የሕዋተይ፣ ደቀይ ኣብዚ ዘለኹም። ያ፣ ቴንክ ዩ ኣብርሂም ሓወይ። ኣሚጎ። ከመይ ኣቲኹም? ከመይ ኣቲኹም? ሕጂ ኣቲና፣ ገና ኣይተሓጸብና ነብስና። ኣነ ከማን ሕጂ በቃ ኣብዚኣ መንገዲ ንእሽተይ ቀዳማይ ዝኣተወ ሓማም ሒዝዋ ኣሎ። ሕጂ ኢና ክንሕጸብ። ሕጂ ይምለስ ኣለኹ። ሕጂ ኢና ንምለስ ዘለና ኩላትና። እሞ ዕሩፍ። ሰላም፣ ሰላም። ኣብሪሞ። ሰላም፣ ሰላም፣ ሰላም። መርሓባ። ያ ኣብርሃም ሓወይ ብጣዕሚ ጽቡቕ ነይሩ። ብጣዕሚ ፌስቲቫል ኣነ ብጣዕሚ ህዝብና ከምዚ ህዝቢ እዚ እንኳዕ ተፈጠርኩ ካብኡ ኢኻ ትብል። ኣዴታትና ሰሙን ሙሉእ ለይትን መዓልትን ክሰርሓ ምሳኻ ንገዛእን ኣይከዳ ይኾና፣ ተረዲኻኒ? ልክዕ ከምዚ ኣደነው እቲ ህዝቢ እዚ እንኳዕ ካብኡ ተፈጠርኩ ኢኻ ትብል። ናይ ፌስቲቫል ድማ ብጣዕሚ ጽቡቕ ነይሩ። ኣነ ለዘበን እየ ከይደ። ብጣዕሚ ጽቡቕ፣ ብጣዕሚ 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 ከምዚ ከማን ኣይተራእየን ማለት ርእየ ይፈልጥ ኣነ። ቆልዓ ኣብ ጀርመን ከማን ኣብ ጊሰን ነበረ፣ ልክዕ ከምኡ ነይሩ። ከይድካ ነርካ ዓሚ ኣብ ጀርመን? ጊሰን ዶ? እወ። መትከል ጀጋኑ፣ ህዝባዊ ግንባር፣ እዚ ኩልና ነርና ጊሰን። እቲ ሓለፈ ዓሚ መፅኦም ሃለዉ ክርብሹ ገለ ኣብኡ ነርኩም? ዓሚ ዶ? እወ። እወ፣ ነርና ነርና። ኣብ መገዲ ከምዚ ገይሮሞም ነይሮም፣ ዋይ ዋይ ዋይ፣ ረኣይዎም ረኣይዎም። ተጓዒዝና ካብ ሽወደን ብመኪና ተጓዒዝና መፂና። በዓል ህዝባዊ ግንባር፣ ወዲ ኩሕለን፣ ኣነ፣ ካልኦት ከማን ነይሮም ብዙሓት ብፆትና። ተጓዒዝና ንጊሰን መፂና። ሶ ምስ ህዝብና ምስ ኣሕዋትና ተላሊና ተሓጒስና ተመሊስና። ገለ ዓይነት። ያ። ያ ጀጋኑ። ያ ብጣዕሚ ፌስቲቫል ከ ብዙሕ ነይሩ ሰብ። እምኒ ደርቢኻ ኣይተውፅቕን ኢኻ ኣብርሃም ሓወይ። ዝኾነ ሰብ ኣብኡ ተጠፊእካ ሰብ ኣይትረኽብን ኢኻ። ወይ ደዊልካ ብከምዚ ቦታ ኣለኹ ኢልካ ምፃእ ትብሎ፣ ብከምዚ ቦታ ኣለኹ እምበር ደሊኻ ክትረኽቦ ኣይትኽእልን። ይከታተል ነይረ እኮ ንሰርሰነ ግርማይ ናቱ ላይፍ ሪኦ ነይረ። እንታይ እሱ ኩሉ ላይፍ ወፁ ይስዕስዕ ነይሩ። ገለ መዓት ሰብ እዩ ነይሩ፣ ማልያ ዘይብሉ ሰብ ሚሊ ሪኦ ነይረ። ኩሎም ንዓኻ ርእየካ ነይረ ፊሊ። ኣብርሂሞ ላይፍ ክንሰድድ ስኸማንሲ ቦታን ገለን ኢኻ ትስእን። በቃ በጃኹም ኣሕልፉኒ፣ በጃኹም ከምዚ እንዳበልካ እዩ። በቃ ብጣዕሚ እዩ ታሽሙ ነይሩ፣ ከቢድ ነይሩ። ግን ኣሜሪካ ከማን ከምኡ ተመሳሳሊ ነይሩ። ኣሜሪካ ተሪኢኹሞ ተመሳሳሊ ነይሩ። ሰቬጅ ምስ ኣማን ተዳዊልና ነርና። ከባቢ 20,000፣ 15,000፣ 20,000 ሰብ ኣብኡ ነይሩ ኣሜሪካ። ሃገረይ ዝበለ ተዘኪሩ ይነብር። ሜሮን ነብሲ ኣለኩም። ሜሮን፣ ከመይ ሪኢኻዮ እዚ ጉዳይ? ሰላም በሎ። ከመይ ሓሊፉ? ኣረድአና። This year, I don't know, maybe ከምዚኣ ክትከውን። ጅግና ወዲ ጅግና ኣንበሳ። It was the best. That's it. ንዓይ ወላ፣ ንዓይ ወላ። በቃ፣ በቃ፣ በቃ። መረብዮ፣ መረብዋ። ከመይ ሓሊፉ? በቃ። እንታይ ትብሎም? ያ። ወዲ ሻውል። ኣስመራ ሽኮር እዚኣ ኣላ። መይንክ ኣብዚ ኣላ። መርሓባ፣ መርሓባ፣ ዋዕረታት። ጓል ትሽዓተ። ጀጋኑ ኣሕዋትና። ፓውሎ። ዓበይቲ፣ ዓበይቲ፣ ዓበይቲ። That's it. መርሓባ፣ መርሓባ፣ ደቂ ኤረይ፣ ኣለና። በራቡር። ጽቡቕ እዩ ዘሎ። ወላ በቲ ደገስ ይብለኩም ኣለኹ። ውዱ ነገር እዩ ዘሎ። ሕጉሳት ኣሕሊፍናዮ። ወዲ ሰብራ፣ ወዲ ሰብራ፣ ወዲ ሰብራ። እዚ እኮ ንሕና እንታይ ንብል፣ እቲ ኤርትራውነት እዩ እኮ ሂዱ ስዒራ መጨረሽታ። ሕጂ ኩሉ ሰብ እኮ ተረዲእዎ እዩ። ሰላም ሰልፍ እንታይ ገብሩ መፅኦም ነይሮም? ኣብርሃም ቁሩብ መፅኦም ነይሮም። ክንደይ እዮም ዝበፅሑ? 100 ድዮም ወላ 200 ኮኑ መፅኦም ነይሮም። ዳውን ዳውን ኢሎም ርኢ ምስ ኣበሎ ኩነታት ዕርብ ኢሎም ከይዶም ተመሊሶም ገዝኦም። ፍርቆም ናባኹም ተፀንቢሮም፣ ፍርቆም ከይዶም። ከይዶም። እወ፣ እወ። ከይዶም፣ እቶም ኤርትራውያን ምስኦም ተሪፎም። እወ። 13,000ን 14ን እዮም ዝብሉ ነይሮም። ሕጂ ግን እንዳወሰኸ እዩ ዝመፅእ ዘሎ። ክሳብ 17 እዩ በፂሑ ይብሉ ኣለዉ ሕጂ። እምበር ሽዑ 13 በፂሑ ነይሩ። ኣሜሪካ ከማን ናይ ዓርቢ፣ I mean፣ እታ ካልኣይቲ መዓልቲ ዓርቢ እንድያ ነይራ። ዓርብን ቀዳምን ወላ ከምዚ ወላ ሓንቲ እንደ ከምዚ እንታይ ህዝቢ ሪኢኹም ኢኹም። እዚ ከዓ ዋላ ሓንቲ ከምዚ ኮይንና ክንሰምር፣ ከምዚ ኮይንና ክንእከብ፣ ክሳብ ክንድዚ ክንጠማምር ገይሮምና እዮም። መፅኦም እዮም ካብኡ ነይሮም። ብዙሓት ብዙሓት ሒዝና፣ ብዙሓት ርኢናዮም፣ ብዙሓት ረኺብናዮም። ዳሶም እዩ ኤርትራውያን ኮይኖም መፅኦም። ክፅይቕ ኢሉ ዝመፀ መቸም ነብሱ እዩ ክፅይቕ እምበር ኣብኡ ክፅይቕ ኣይክእልን እዩ። እሶም ምናልባት ክንስእል ገለ ገለ ኢሎም እዮም መፅኦም። እቲ ጎልጎል ደገ ኮንካ እዩ ዝስኣል፣ ተሳኢሉ እዩ ኦረዲ። ሕቡእ መሬት ኣይኮነን፣ ኣንደርግራውንድ ኣይኮንናን ነርና። ኣብኡ ኣትዩ እንታይ እዩ ክስእል፣ እንታይ ይግበር ገለ ከፅንዕ ተደልዩ የፅንዕ። ኣብኡ ዝኾነ ከምዚ ምስጢራዊ ነገር ዝግበረሉ የለን፣ ኦፐን እዩ። ኤርትራዊ ኮይኑ ኣትዩ ይእቶ፣ ፈታዊ ኤርትራዊ ኮይኑ ከማን ይኣቱ፣ ፀገም ዘለዎ ኣይኮነን። ኣብኡ ኣትዩ ሕማቕ ገብር፣ ሕማቕ ክሓስብ፣ ካልእ ሽርክታት ሕጂ ዝኣቱ ግን ነብሱ ኣይበለላ እምበር መዓት ረኺብና፣ መዓት ንፈልጦም፣ ንፈልጦም ብስእሎም ብቪድዮም ከተሞም ኩሉ ንፈልጦ። ብርጌድ ንሓመዱ ነይሮም፣ ትግራይ ትዕወት ነይሮም፣ ኩሉ ዝነበሩ ማለት እዩ። ግን መጠረሻ ኤርትራውያን መፅኦም ገሊኦም ከም ዝብለካ ተረዲእዎም ይትረፈና ኢሎም ዝመፁ እዮም። ክዕርፉ በቃ ካብቲ ብፈረስ ብኣኽላባት ምጉያይ ምርጋፅ ክዕርፉ ዝመፁ እዮም። ገሊኦም ከዓ በቃ ከም ዝብለካ ስለያ እዮም ንሶም። ሕጂ ስለያ ሰዲድና ኣለዎም፣ ኣብ ውሽጥኹም ኣለና እዩ ዝብሉ። ግን ዘይፍለጡ ይኮኑ፣ ፅቡቅ ጌርና እዮም ንፈልጦም ከም ኤርትራውያን። ግን ኣብኡ ንምንታይ መፂኻ ትብሎ ሰብ የለን። እምበር ንዓና ብጣዕሚ እያ ከም ሰብ ክንዲ እዚ ህዝቢ ከም ዝእከብ ገይሮሞ። እቲ ዋልታ ዝበሃል ብሓፈሻ እቲ ዋልታ ዳሱ፣ ዋልታ ኣሕዋቱ፣ ዋልታ ኣዴታቱ ክኸውን ኢሉ ዝመፀ መንእሰይ ከዓ ዋልታ ከምዚ ተፃባኢ ናይ ዝኾነ ነገር ኣይኮነን፣ ተኸላኻሊ እዩ። ሕጂ ዝኾነ ተፃባኢ ስለ ዘይገጠመና ከዓ ንከላኸሎ ኣካል ኣይነበረን። ንሕና ከዓ ኣዴታትና ቆልዑ፣ እቲ ሓደ ቆልዓ ይጠፍእ፣ ኣዲኡ ይተሓወስ፣ ኣብኡ ከምኡ ኢና ሰርቪስ ኢና እዚ ሰሙን ሙሉእ ጌርና ማለት እዩ። መርከ ካልእ ተፃባኢ ኣይነበረናን። ኣብ ማእኸል ህዝብና ኮይና እንዳሰሓቕና እንዳተፃወትና፣ ዓበይቲ እንደግፎ፣ ዓበይቲ በቲ ንሽቓቕ ክኸይድ ትሕብሮ፣ ዋላ እቲ ክፍሊ ሓበሬታ ኣሎ፣ መዓት ስራሕ ኣለዉ። ከም ህዝቢ ኣብ ማእኸል ህዝቢ ኮይና ነርና። ተፃባኢ ተመፂኡ ከዓ ኣብኡ ነርና ማለት እዩ። ግን ኣይመፁን። ቴንክ ዩ ጋድ። ክመፁና እውን ኣይንደልን ኢና። በርከስ ወላ ሓንቲ ንክልቴኻ እዩ። ከምዚ ሓንቲ ዘይርስዓላ ሲ ሓርበኛ ጀነራል ውጭ እንታይ ኢሉ ነይሩ ኣብ ሓንቲ ኢንተርቪው፣ ዝኸበደካ ኩናት ካብዚ ኩሉ ኩናታት ዝሓለፍካዮ ኩናት ሲ እቲ ዝኸበደ ኩናት ትብሎ ኤና ኢሎም ሓንቲ ሕቶ ተሓቲቱ ነይሩ። ኩናት ሕድሕድ ኢሎም። ካብዚ ኩሉ ኩናት ሕሰቦ፣ ክንደይ እግራ ርእሳ ብዙሕ ኩናት እዮም ሓሊፎም። ቀሊል ኣይኮኑን። ከም ኤርትራውያን ሲ ታሪክ ኣቦታትና ንፈልጦ መዓት ህይወት መዓት ከቢድ ኩናት እዮም ሓሊፎም። ንሱ ግን ነየነይ ትምፅዋ ነታ ኩናት ሕድሕድ ዝነበረት። ምክንያቱ ተዓዊትካ ኣይትሕጎስ፣ ተሳዒርካ ከዓ ኣይትሕጎስ። ተተሳዒርካ ብዓይኒ ፀላኢ ክትሪኦም ኢኻ፣ ዝሕጉሰካ ኣይኮነን። ስዕረት ደልያ ሰብ የለን። ስዒርካዮም እውን ኣሕዋትካ እዮም። ሓውኻ ቀቲልካ ዝመፅእ ሓጎስ የለን። ሶ እዚኣ እታ ዝኸበደት ኢልዋ፣ ኣነ ከዓ ከምኡ እየ ዝብል። ስለዚ ክመፁና ኣይንደልዮም ኢና። ከም ናይ ትማል ዝገብሮ ተሳኢሎም ክኸዱ ዳዝንት ማተር፣ ዝሰኣሉ ብቲ ርሑቅ ኮይኖም ኣብኡ መፂኦም ግን ክሃርሙና እዮም፣ ክንሃርሞም መክሰብ ዘይብሉ እዩ። ሶ እዚኣ ነይራ ብል። ካልእ ኣርእስቲ ሒዝኩም ፀናሕኩም ይመሲልኒ፣ ክመፅእ እየ፣ ኣብ ታሕቲ ከዓ ክሕወሰኩም እየ። ቴንክ ዩ። ቴንክ ዩ ዝሓውና፣ ብጣዕሚ ፅቡቅ ሰፊሕ ሓሳብ ሂብካና። ቴንክ ዩ፣ ፅቡቅ ኣዛሪብካ እዩ እኮ። እቲ ብዙሕ መንእሰይ ነቂሑ እዩ፣ ብዙሕ መንእሰይ ናብ ልቡ ይምለስ ኣሎ። ኣብዚ እዋን ንሪኦም ኣለና። ኣብዚ ሃማን ዝሓለፈ መዓልታት ከምቲ ትብሎም ዘለኻ እዞም ትግራይ ትስዕር ገለ ዝብሉ ጠፊኦም ዝነበሩ በቃ ብዙሓት ምስ ተጋሩ ይማጎቱ ኣለዉ። ንሕና ኢና እኮ ስልጣን ሂብናኩም፣ ንሕና ኢና እኮ ኣራት ኪሎ ሂብናኩም እናበሉ ይፍክሩ ኣለዉ። ትማሊ ምሳና ዝፃረፉ ዝነበሩ ሎማዓንቲ ሓቂ ይነግሩ ኣለዉ። ሰምታ ሓቂ ርኢኻ ኣብርሃም፣ ርኢኻ እተን ቪድዮታት ኩለን ርኢኻ፣ እቲ ወዲ እቲ መንደላ ኢሉ እቲ ክሳይ መለይ ኢሉ ዳቱ ምሳና ዝፃረፍ ከይኑ ንዓይ ፀርፈኒ። ኣነ እኮ ቅድሚ ሓደ ክልተ ሰሙን ቪድዮ ሰሪሐሉ ንቢንያም ፀሪፍዎ። ሽዑ ፅቡቅ ገይረ ፀፊዐ፣ ንዕሱ ጆጋር እዩ፣ እሱ ንባዕሉ ሃማን ካብ ሞጋዲሾ ኢኻ መፂኻ ኢለ። ካብኡ ዓርዩ ሕጂ ደዮ በቃ ኣትሒዝና ኣለና። ሕጂ እዚኦም እዮም እኮ እሶም ኤርትራዊ ተኮይንካ ኣብ ውሽጥኻ እዩ ዝነግረካ። ጨፍጭፎሞም ግን ነቲኦም ተጋሩ እቶም ጭፍጭፍ ኣቢሎሞም። ምሁሮም ኣሎ ሕጂ መምህር ኮይኑ በዓል በቃ ካድረር ኮይና ኣለና። በዓልና ናብ ስልጣን ሂብናኩም፣ ኣቦታትና እዮም ህዝባዊ ግንባር እዮም ስልጣን ሂቦምኩም ከስካሕ። እዚ ዘርእሰናይ ዝብሎ ሳንቲ ሓቂ እንታ ከዛርቡና ግዲዮም ደልዮም ጠውቆ ድብላ እታ ከተዛርቡና ዲኹም ደሊኹም ተዃቲኩም ወዲኹምና። እቲ ዝገርመካ እቶም መቃልስትና ጥራይ ኢኹም ትሕስሩና ዘለኹም። ሓንሳብ ናብ ትግራይ ትፅግዑ፣ ሓንሳብ ናብ ገለ ትፅግዑ። ዋይ መጀመርታ ኤርትራዊ ኢልካ ናብ ኢትዮጵያ ኣብ ዩኒስኣር ወረቐት ሂብካ ኣብዚ ክሳብ ትበፅሕ ኤርትራዊ ኮይንካ እታ ተቃላሳይ ኮይንካ ኢድካ ሓፍ ከተብላ ትግራዋይ ትገብረካ ደላ ዋይ እንታይ እዩ ፀገምካ? ንምንታይ ትቃለስ ኣለኻ? ነይሩ እንዲ ደኣ፣ ሕጂ ምሽ ነይሩ ወራር፣ ደይትኸይድ ዝነበርካ ክትሕግዞም ተደሊኻ ንትግራይ? ኣነ መንነተይ ዶ ወላ ቀምሸይ ዶ ኣይትበለኒ። ኣነ ህዝቢ ትግራይ ባህሉ፣ ክብረቱ፣ ኩሉ ነገር የኽብሮን የፍቅሮን ይብለካ ኣለኹ። ግን ናይ ኣጋጣሚ ኮይኑ ሃገርና በበይንና ኢና ትግርኛ ተዛረብቲ ኮለና። እንታይ ግበር ትብለኒ ኣለኻ? ኣነ ደ ፈጢረ? ወዲ ክንደይ ዓመት ዲ ኣነ? ሓንቲ ክነግረኩም ከ፣ ንዓና ድሸጡና መን ምዃኖም ትፈልጡ ዶ? ከም ታሪክ ንሕና እኮ ኢትዮጵያውያን ኢና ነርና ቀደም። ኤርትራውያን ዶ ነርና ኢና? ከም ክልል ከም ትግራይ ኢና እኮ ነርና። ካብዚ ኣኽለኩም ኢሎም ዝሸጡና እኮ ተጋሩ እዮም። እቶም ነገስታት ዶ ገለ ኢልኩም ትምክሕሎም። ሸጥኩምና ዝተገምጢልኩም ኣሕዋትና ትብሉና ንስኹም ኢኹም። ተሸጥና፣ ተጨፍጪፍና፣ ክሳብ ትረቡሊ ድዩ ወላ ክሳብ ቱርኪ ሒዶምና እዮም ካሕዳማት። ንዓና እንተ ደኣ ካብዚ ኣኽለካ ኢሎም ነፂሎምና። ንሕና እኮ ኢትዮጵያውያን ነርና፣ ኣይትፈልጡን ዲኹም? ንሕና እኮ ከም ክልል ከም ትግራይ ኢና ንፍለጥ። ሃገር ዶ ነርና? ባንዴራ እኮ 93 ኢና ንፈልጣ ንሕና። ካልእ እኮ ይንፈልጥ ሓወይ። ንምንታይ ድሕለቁልና? ንሕና ክንሽየጥ ኮለና ናብ ባዕዳውያን ናብ ፃዓዱ ሲ ስለምንታይ ትግርኛ ተዛረብቲ እዮም እዚኦም ኣሕዋትና ኢሎምስ ስለምንታይ ደይተቃለሱልና? ኣነ ደስ ኣይትብለኒ ዘላ። እዎ፣ ክሕድና ከለዉ ስለምንታይ ሽዑ ደይዛረቡ? ተሸጥና፣ ተሸጥና እሞ ብላዕሊ ሸጥና ክንኩም መዋራዘ ኢልና ዝኾነ መዋራዘ ክትብሎም እዩ። መዋራዘ ሓራማት ጥራይ ክትብሎም። መዋራዘ እዩ ዝበሃል ክትብሎም። ቀፅል። ክሒዶምና፣ ስረ ዓጢቕና፣ ቆፅሊ እናበላዕና ሃገር ዘምፅዋ። ኣብርሃም ተሳዒሮም ኩሉ ህዝቢ ብውሽጢ ህዝቢ ኣብ ውሽጢ ኤርትራ ፀሪፎም ፎ ኢልዎም ህዝቢ ዓምባ ደይኸውን። ምስ ምን ኢኻ እሞ ክትበኣስ? ምስ ምን? ምስ ሓውኻ ትቃተል ኣብዚ? ብራቮ። ኣብዚ እዚ ወላ ሓንቲ ይነበረን ኣብርሃም። ተዘናጊዕኻ ደቂ ተሃልዮምካ ደቂ ሓሽካ ናይ ቆለውዕ ዲኻ እዮም ክፃወቱ ነበሩ። እነ ኪንደርቫገን ኣውሪኤ፣ ኪንደርቫገን። ያ፣ ክንደይ ቆለውዕ ተፃዊቶም። ኩሉ ዘናግዑ። እንኳዕ በቃ ተሓጎስና ኩላትና ብልቢ ቅድሚ ኣምላኽ። ኩሉ ሰብ እዩ እኮ ገሪምዎ እቲ ዝረኣናዮ። ብጣዕሚ ዝገርም። ብጣዕሚ ብሰላም ወዲእና፣ ኩሉ ብሰላም ገዝኡ፣ ኩሉ ገገዝኡ ከይዱ ብሰላም ተወዲኡ ኣብርሃም ሓወይ። ግን ኣብዚኣ ኣነ እንታይ ይብለኩም ፈቱ፣ ቢንያም ሃማን፣ ቢንያም ግርማይ፣ እሱ ሃማን ሓቂ ሓይሽ ቢንያም ሓውና ዓቢ ስራሕ ሰሪሑ እዩ። እቲ ኤርትራውነት ኣብ ሙሉእ ዓለም ኣፍሊጥዎ። እሱ እኮ ብቅድሚ እዩ ነይሩ። እቲ ናይ ቢንያም ስዕረት ብድሕሪኡ ሐዚ ፌስቲቫል መፅእ። ሕጂ እዚ ሃማን እቲ ኤርትራውነት ከፍ ኣቢልዎ፣ ተረዲእካ? ስምረት ሓድነት ሞር ብቢንያም ሃማን ዓቢ ስራሕ ይሰሪሑ ንህዝቢ ኤርትራ። ትማልካ ዕለት 29 ከ ቀዳማይ ወፂኡ ካብ ሆላንድ እኮ። ትማሊ ዘው ኢሉ። ኣብ ሆላንድ ዕለት 29 ቀዳማይ ወፂኡ ሆላንድ። ኣይረኣኽዎን። ዋይ ዋይ፣ ኣብ ሆላንዲ ሓደ ሰብ ነይሩ መለይክ ነፃ ክሳይ ሕጂስ ምትዮም ሃገራዊ ባንዴራ ምሉእ። ስእሊ ርእያ፣ እወ። ኣብ ሆላንዲ እሱ፣ ኣብ ሆላንዲ ቀዳማይ ወፂኡ። ቢንያም ሕጂ ንእሽቶ እዩ፣ 24 ገለ ዕድሚኡ፣ እሱ ብዙሕ ኣሎ ጽብዮ። ኣብ ሆላንድ ቀዳማይ ወፂኡ፣ ሆላንድ ዓደይ ብርሃን ሓወይ፣ ኣብ ሆላንድ ዓደይ። ሆላንድ ዓደይ ቀዳማይ ወፂኡ። ሆላንድ ዓደይ። ሰብ ደዊሉለይ፣ "ሳብ ኣለኻ እታ ንዓናይ ኣብ ናይ ቢንያም?" ብለኒ። ዋ፣ ሽወደን እንዴት ዘለኹ ኢለ። ኣንሕና ህዝቢ ኤርትራ ሰብ ከይተንከፈና ኣይንትንክፍና። ኩሉ ግዜ ዝኾነ ሰብ ኣይንብድልና፣ ዝኾነ ከይተንከፈና ሰላም ኢልና ንኸይድ። ወላ ሓንቲ ኣንሕና ኩሉ ግዜ ሰላም ኢና ንእውጅ። ማንም ኣብ ዓለም ሙሉ ተረዲኻኒ ኤርትራዊ ሰላም ይደሊ። ባላ። ናይ ብሓቂ፣ ናይ ብሓቂ ሃዘማ ሓወይ፣ ሰላም ሓወይ ናተይ። እወ፣ ናይ ብሓቂ ኩሉ ክጥዕመካ ኣይክእልን እዩ፣ ግን ኣብ ዘለኻዮ እቲ ምሻለካ መንፈስካ ይዓግብ፣ ይኾርዕ፣ ይሕበን። እሱ እዩ እቲ ቀንዲ ነገር። ኣብ ኩሉ ክትውዕል ደስ ይብለካ እዩ ከም ኤርትራዊ፣ ግን እሱ እዩ ደሎ ከዓ ይበዝሕ። ንሕና እውን ጀርመን ክንመፅእ ኢና፣ ኣብዚ ስካንዲናቪያ በቃ ክንከይድ ኢና፣ ኣብቲ ናይ ሃገራዊ በዓላትና ግርማ ከነልብሶ፣ ስድራ ቤትና ክንረክብ። ማለት ኣብኡ ብዙሓት መምሃራን ኢኻ ረኺብካ ትመፅእ፣ ብዙሓት ስድራ ቤት ኢኻ ረኺብካ ትመፅእ። ማለት ከሲብካ እምበር ከሲርካ ኣይትመፅእን ኢኻ። ኩሉ ግዜ መኽሰብ እዩ። ኣብኡ ብዙሕ ነገር ኢኻ ተማሂርካ ትመፅእ። ስለዚ ኣሕዋተይ፣ እዚ ከምዚ ምኽያድ ንግዚኡ ሽዑ የድክመካ ይኸውን እዩ፣ ግን ዳሕራይ ግን ብጣዕሚ ኢኻ ትሕጎስ ማለት እዩ። ስለዚ ኩላህና ኣብ ከምኡ ክንከይድ ብጣዕሚ ፅቡቕ እዩ። ኣብሪሃ ሓወይ፣ ኣጆኹም፣ ኣለና ኣብ ጎንኹም። ኣጆና፣ ዳርጋ ተወዲኡ እዩ ከዓ፣ ከምቲ ዓንተወይ ክትብሎ ዝፀናሕኻ፣ ነዚኣ ባንዴራ ኤርትራ ንክትጠፍእ ሲ ክንደይ ገንዘብ ባጀት ተሰሊዑ፣ ክንደይ ተንኮል ተኣሊሙ፣ ክንደይ ኣብዚ ትርእይዎ ዘለኹም ባእሲ፣ ክንደይ ጎነፅ፣ ክንደይ ዋጋ ሓቲቱ። ኣብ በዓል እስራኤል ዘለዉ የሕዋትና ሲ ኣብ ቤተክርስትያን ፀኒሖም ይቐትልዎም፣ ኣብ መንገዲ ስርሖም እንዳኸዱ እንታይ ገይሮም? ባንዴራ ስለ ዝሓዘዙ ማለት እዩ። ኣሕዋትና ኣብዚ ንኣሽቱ ኣዋልድ ኣሕዋትና ባንዴራ ሒዘን ሳዕሲዐን ክንደይ ዳውን ክገብርዎ ንፍትኑ። ናም ሓውና ግን ብሓንቲ መዓልቲ እንታይ ገይርዋ ነዛ ኩላ ዓለም ማለት እዩ፣ ብባንዴራ ኤርትራ ከዲንዋ ማለት እዩ። እዚ ናይ ትማል ፌስቲቫል ከዓ ርኢኹሞ ከዓኒ ልክዕ እዚ ከምዚ እዩ ኤርትራዊ። እሶም ኣዳኺሞም በቃ ከምዘየለና ክንከውን ይገብሩ። ንሕና ግን እቲ ዋጋ ዝተኸፈሎ ደምና ግን ኩሉ ግዜ ኣብ መሰረትና ስለ ዘሎ ዋላ ንጋገ ዋላ ንዓሹ ዜርና ዜርና ግን እቲኣ ክብረትና እያ ተኹርዓና። እቲኣ ክብረትና እያ። ዋላ ድኻ ትኹን ሃገርና፣ ዋላ ጥሜት ትኹን ሃገርና፣ ዋላ ሕማቕ ሃለዋ ሃገርና እያ። ሕማቕ ኣሊዋ ምስ ዝምልከቶ ኣካል ኮይንና ንፈትሖ ፀገም ዘለዎ ኣይኮነን። ስለዚ ኣሕዋተይ ኣጆኹም፣ ብጣዕሚ ኣነ ድኾርዕ ብኣኹም፣ ኣሎና ኣብ ጎንኹም። ቴንኪዩ። ኣብ ጉዕዞ ዘለኹ ኣነ እኳ ኣይተመለስኩን፣ ጎረረይ ተማቢእኹም ወላ ሓቲት። መትከል ጀጋኑ ክብርቲ ሓፍትና ናይ ብሓቂ ጽቡቕ ቃልሂ። ስብሃት ኤፍሬም ዝበላ፣ ጀነራል ስብሃት ኤፍሬም "My country, right or wrong." በቃ ባና ንኸይድ። ተተጋጊ ሳት ሓቂ። በቃ ሕጂ ዕረፊ ክብርቲ ሓፍትና፣ ዕረፊ እሞ። ኣብ ጉዕዞ ኣለኹ ብርሂሞ ሓወይ፣ በቃ ሪኦኩም ተሓጒሰ ኣትየ።